ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና። ብኣቆጻጽራ ሃገርና ሰዓት 9 ኣኺሉ ንሎሚ ሰሉስ 14 መስከረም ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ጨንፈር ሃብቲ እንስሳ ዞባ ማእከል ጥዕና ጥሪት ንምውሓስ ምህርተን ንምስሳን ይሰርሕ ኣሎ። ኣብ ንኡስ ዞባ ተሰነይ ብርሰት ኣግራብ ንምቁጽጻር ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ፕረዚደንት ግብጽን ቀዳማይ ሚኒስተር እስራኤልን ኣብ ህሉው ኩነታት ርእሰ ምምሕዳር ፍልስጤም ዘተኮረ ዝርርብ ኣካይዶም። ኣብ ሶርያ ተዋፊሩ ዘሎ ባዕዳዊ ሰራዊት ቀንዲ ሽግር እታ ሃገር ምዃኑ ፕረዚደንት ቭላድሚር ፑቲን ገሊጹ። ላዕለዎት ወከልቲ ጃፓን፣ ኣሜሪካን ደቡብ ኮርያን ኒውክለሳዊ መደባት ሰሜን ኮርያ ኣመልኪቶም ተዘራሪቦም። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6661 በጺሑ ኣሎ። 6615 ካብዚኦም ሓውዮም ዝተፋነዉ፣ 40 ብሞት ዝተፈለዩ፣ ሽዱሽተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 14 መስከረም 2021። ኣብ ዞባ ማእከል ጥዕና ጥሪት ብምውሓስ ዝህብኦ ምህርቲ ንምስሳን ዝካየድ ጻዕሪ በብእዋኑ ምምሕያሽ የምጽእ ኣሎ። ወኪል ኤሪና ዮናታን ዕብዮ ብዛዕባ ዝተተግበረ መደባትን ዝተረኽበ ውጽኢትን ዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ጨንፈር ሃብቲ እንስሳ ዞባ ማእከል ጥዕናን ቀረብ መግብን ጥሪት ብምውሓስ ካብአን ዝርከብ ምህርቲ ንምስሳን ይሰርሕ ኣሎ። ሓላፊ እቲ ጨንፈር ኣቶ ኣማኑኤል ሃይለ ምስ ኤሪና ኣብ ዘካየዶ ቃለ መሕትት፣ ጎኒ ጎኒ እቲ ጥዕና ጥሪት ንምውሓስ ዝካየድ ዘሎ መደባት ክታበትን ሕክምናዊ ኣገልግሎትን፣ ቀረብ መዓር፣ እንቋቑሖ፣ ጸባን ውጽኢት ጸባን፣ ከምኡውን ስጋ ንምርግጋጽ ብዕቱብ ይስራሕ ከም ዘሎ ገሊጹ። ነዚ ንምትግባር፣ እቲ ጨንፈር ኣብ ንኡሳን ዞባታት በሪኽ፣ ሰረጀቓ፣ ጋለነፍሕን ኣስመራን ክኢላታት ኣዋፊሩ ይነጥፍ ከም ዘሎ፣ ሕርሻታት ቀጠልያ መግቢ እንስሳ ንምትብባዕን ምሩጻት ከብቲ ንምድቓልን ዝካየድ ጻዕሪ ድማ ኣካል ናቱ ከም ዝኾነ ኣብሪሁ። ረብሓታት ሕሩም ሕዛእቲ ብምግንዛብ እውን፣ ኣብ ንኡሳን ዞባታት በሪኽ፣ ሰረጀቓ፣ ጋለነፍሕን ከባቢታት ኣስመራን ልዕሊ 9000 ሄክታር ተሓዚኡ ኣብ ጽቡቕ ደረጃ ከም ዝርከብ ኣፍሊጡ። ሓረስቶት መብዛሕትኦም ተጸበይቲ ፉርስካ እዮም ኮይኖም ጸኒሖም። ነዚ ካብ ጸባይነት ፉርስካ ንምግልጋል ሚኒስትሪ ሕርሻ ሓምላይ ምግቢ እንስሳ ኣብ መግቢ፣ ኣብ ውሕስነት ናይ ጸባ ከብቲ ወሳኒ ታራ ስለ ዘለዎ፣ ምሩጽ ዘርኢ ቀጻሊ እዩ ንሓረስቶት ዝዕድል። ብተወሳኺ ዘለዋና ልዕሊ 9000 ዝኾና ኣብ ኣርባዕተ ንኡሳን ዞባታት ዘለዋ ሕዛእትታት ንምሕያልን ምክንኻንን ሓረስቶት ተጠቀምቲ ብቑዕ መግቢ እንስሳ ክኾኑ ቀጻሊ ምኽርን ሓበሬታ ኢና ንህብ ዘለና ማለት እዩ። ብዘይካዚ ካብ 2020 ጀሚሩ ጽቡቕ ምህርቲ ዝህባ ልዕሊ 161,000 ናይ ገደናን ንግድን ጨቓዊት ብስማዊ ክፍሊት ከም ዝተዓደላ፣ ቀረብ መዓር ንምርግጋጽ እውን 800 ቆፎታት ንህብን ምስኡ ዝኸይድ ናውትን ንሓረስቶት ከም ዝተኸፋፈለ ዝሓበረ ኣቶ ኣማኑኤል፣ ሓረስቶት ብዝተገብረሎም ናይ ናውቲ ደገፍን ስልጠናታትን ዘተባብዕ ውጽኢት ከም ዘመዝገቡ ሓቢሩ። 161,000 ናይ ገደናን ናይ ንግድን ንሓረስቶት ተዓዲሉለን ኣለዋ። ከምኡ እውን ልዕሊ 800 ቆፎ ንህብን ምስኡ ዝኸይድ ናውቲ ንህብን ንሓረስቶት ተዓዲሉ ኣሎ። ተመሳሳሊ ምስ ፕሮቶኮል ናይ ኮቪድ ከም ዝድለ ስልጠናታት ኣየካየድናን ክንከውን ንኽእል ኢና። ብውሱን ዓቐን ንክኢላታትን ንሓረስቶትን ግን ስልጠናታት ወሃብ እዩ። ውጽኢት ናይዚ ድማ ኣብ ምዕባይ ምህርቲ እንቋቑሖን መዓርን ውጽኢት ዓቢ የመዝግብ ኣሎ ክትብል ትኽእል ኢኻ። ኣብ ዞባ ማእከል ዝነጥፋ ማሕበራት ኣርባሕቲ ናይ ጸባ ከብትን ኣፍረይቲ መዓርን ኣብ ዝሓለፈ ሽዱሽተ ኣዋርሕ ልዕሊ 3.8 ሚልዮን ሊትሮ ጸባን ልዕሊ 300,000 ኪሎ መዓርን ከም ዘፍረያ፣ ልዕሊ 3.6 ሚልዮን እንቋቑሖ ድማ ናብ ዕዳጋ ከም ዝቐረበ ብተወሳኺ ኣፍሊጡ። ለበዳ ሕማማት ካብ እንስሳ ናብ እንስሳ ከምኡ እውን ካብ እንስሳ ናብ ሰብ ንምውጋድ ኣብ 2021 ንልዕሊ 3200 ናይ ጸባ ከብቲ ጸረ ሕማም ኣናሶ፣ ንልዕሊ 55,000 ጤለ በጊዕ ድማ ጸረ ሕማም ጉልሓይ መሰል ክታበት ከም ዝተዋህበ ገሊጹ። እተን ጥሪት እውን ካብ ሕማም ናጻ ክኾና፣ ካብ እንስሳ ናብ ሰብ ዝመሓላለፍ ሕንሳ እውን ብግቡእ ክንከላኸል እንድሕር ኮይንና፣ መጀመርያ እቲ ሰብ ፍልጠቱ ከዕቢ ኣለዎ። ካልኣይ እቶም ሓረስቶት እውን ንቕሓቶም ከበርኹ ኣለዎም። ሳልሳይ እቲ ናይ መንግስቲ ትካላት ኣመሓደርቲ እውን ኣብ ክታበት ኣብ ገለ ብግቡእ ጥሪቶም ክኽትቡ ክከታተሉ ኣለዎም። ናብ ኣከባቢኦም ዘለዉ ክኢላታት ድማ ክውከሱን ሓበሬታ ክረኽቡን። ኣብ መወዳእታ ኣቶ ኣማኑኤል፣ ሓረስቶት ብቐጻሊ ብዝወሃቦም ስልጠናታትን ሞያዊ ምኽርን ተሓጊዞም ምህርቶም ብምዕባይ ጠለብ ዕዳጋታት ንምምላእ ክጽዕሩ፣ ኣብ ገጠራት ዝተመደቡ ሰብ ሞያ ሕርሻ ድማ ፍልጠቶም ናብ ሓረስቶት ከመሓላልፉ ተላብዩ። ናብ ካልእ ዜና ምስ ንሰግር፣ ሓረስቶት ንኡስ ዞባ ድባርዋ መንግስቲ ብርትዓዊ ክፍሊት ዝመደበሎም ትራክተራት ንጥፈታቶም ብኣድማዕነት ከሰላስሉ ዓቢ ደገፍ ከም ዝኾነኦም ገሊጾም። ወኪል ኤሪና ዘርኣይ ብርሃንን ዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ሓረስቶት ንኡስ ዞባ ድባርዋ ኮርፖሬሽን ጥሪትን ዘራእትን ጨንፈር ሓልሓለ ካብ እዋን ሓጋይ ጀሚሩ ብርትዓዊ ዋጋ ዝቐረበሎም ትራክተራት ንንጥፈታቶም ብኣድማዕነት ከሰላስሉ ልዑል ኣስተዋጽኦ ከም ዝገበራ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ካብ እዋን ነቕሊ ክሳብ ዘርኢ ብዝረኸብዎ ኣገልግሎት ትራክተራት ግራውቶም ኣብ እዋኑን ከይተጸገሙን ከም ዝሓረሱ ጠቒሶም፣ ብዝቕጽል ዘሎ ትስፉው ክራማት ርቡሕ ምህርቲ ክሓፍሱ ተስፋ ከም ዘለዎም ኣሚቶም። መሬት ቃዲሩ ኣቢና ምሕራስ ዝነበረ ብርትዓዊ ዋጋ ትራክተር ተዋሂብና፣ ዓተር ክዝራእ ሕጂ ተዳሊና ገና። ብጣዕሚ ጽቡቕ። ንሕና ግራውቲ ቃዲርና፣ ኣዑር ምሕራስ ኣብዮምና፣ እዘን ትራክተር ኣምጺና ንካየድ ኣለና። ኣብ ኮርፖሬሽን ጥሪትን ዘራእትን ጨንፈር ሓልሓለ ሓላፊ ምውፋር ማሽነሪ መንእሰይ ሙሳ ዑመር ብወገኑ፣ መንግስቲ ጎድኒ ጎድኒ እቲ ኣብ ሓልሓለ ዘሰላስሎ ዘሎ መደባት ሕርሻዊ ልምዓት፣ ንሓረስቶት እቲ ከባቢ ካብ እዋን ነቕሊ ክሳብ ዘርእን ጸግእን መዓልታዊ ሽዱሽተ ትራክተራት እናወፈረ ከም ዝሓገዞም ሓቢሩ። እቲ ኣቐዲሙ ዝስርሓሉ ዝነበረ ዋጋታት ብፍርቂ ብምጉዳሉ እውን ንሓረስቶት ርሒብ ዕድል ስለ ዝፈጠረ፣ ቁጽሪ ተጠቀምቲ ከም ዝዛየደ ጠቒሱ ድማ፣ ኣብዚ ክራማት 1361 ሰዓታት ዝወሰደ ኣስታት 450 ሄክታር ዝስፍሓቱ ናይ ውልቀ ሓረስቶት መሬት ከም እተሓርሰን ከም እተዘርአን ብምሕባር፣ ነቲ እናወሰኸ ዝኸይድ ዘሎ ጠለብ ሓረስቶት ንምዕጋብ ይስራሕ ከም ዘሎ ኣረጋጊጹ። ኩሉ ሓረስታይ በብዓዱ ተወዲቡ ትራክተራት እናሃብና ነቕሊ ይጅምር። ምስ ነቐልናሉ ብድሕሪኡ ዘርኢ ዘርእ። ንነቕሊ ንነፍሲ ወከፍ ሰዓት 350 ነይሩ፣ መንግስቲ ብዝገበሮ ድጎማ ኸዓ ናብ 175 ወሪዱ ኣሎ። ናይ ሓሻሻ ኸዓ 300 ነይሩ መዝርኢ፣ ናብ 150 ወሪዱ ኣሎ። መንእሰይ ሙሳ ዑመር ኣብ መወዳእታ፣ ኣብ እዋን ቀውዒ ንኣገልግሎት መኼዳ ዝውዕላ ኮምባይነራት ብርትዓዊ ዋጋ ከቕርቡ ስለ ዝኾኑ፣ ሓረስቶት በብምምሕዳሮም ተወዲቦም ጠለባቶም ከቕርቡ ኣዘኻኺሩ። ኣብ ንኡስ ዞባ ተሰነይ ንሕርሻን ዘቤታዊ መዓላን ዝበርስ ዘሎ ኣግራብ ኣብ ኣከባቢ ብሓፈሻ፣ ኣብ እንስሳ ዘገዳም ድማ ብፍላይ ኣሉታዊ ጽልውኡ ይዓቢ ስለ ዘሎ፣ ንቑሕ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ሓላፊ ቁጽጽር ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ያሲን ማሕሙድ ንኤሪና ኣብ ዝሃቦ ሓበሬታ፣ እቲ ኩነታት ኣሰካፊ እናኾነ ብምምጽኡ፣ ንመዓላ ፈሓምን ዕንጸይትን ዝቑረጽ ዘሎ ርሑስ ኣግራብ ንምግታእ ዕቱብን ቅልጡፍን ስጉምቲ ክውሰድ ከም ዝግባእ ገሊጹ። ኣብቲ ንኡስ ዞባ ብብዝሒ ዝነበረ መበቆላዊ ኣግራብ እናበረሰ፣ ብኣንጻሩ ድማ ገረብ ተምሪ ሙሳ እናስፋሕፈሐ ከም ዝመጸ ጠቒሱ ድማ፣ ምስ ምስርራዕ ብርሰት ኣግራብ መጠን እንስሳታት ዘገዳም ይንኪ ከም ዘሎ ብምሕባር፣ ሓረስቶትን ጓሶትን ከይጠፍኡ ዝሓደግዎ ሓዊ ተወሳኺ ጠንቂ ዕንወት ሃብቲ ገረብ ይኸውን ስለ ዘሎ፣ ንምግትኡ ምትሕብባር ህዝቢ ክዓዝዝ ተላብዩ። ጎኒ ጎኒ እቲ ብርሰት ኣግራብ ንምክልኻል ዝካየድ ጻዕሪ፣ ንጥፈታት ምግራብ ብሰፊሑ ክድፈኣሉ ብምዝኽኻር ድማ፣ ብሚኒስትሪ ሕርሻ ወጺኡ ዘሎ መደባት ምግራብ ንምትግባር ናይ ዓቕሚ ሰብን መሳለጥያን ደገፍ ክግበር ጸዊዑ። ሓላፊ ቁጽጽር ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ተሰነይ ኣቶ ያሲን ማሕሙድ ኣብ መወዳእታ፣ እቲ ትካል ብዘይካ ናይ ምቁጽጻር ስራሕ ዝተታሕዘ 500 ኩንታል ፈሓም ብዝቐልጠፈ ክውገን ኣዘኻኺሩ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ማይ ዓይኒ ብ7 መስከረም ን78 ጽጉማት ተምሃሮ ንሓደ ዓመት ዘገልግል ናውቲ ትምህርቲ ብነጻ ዓዲሉ። እቲ ሓገዝ መቐጸልታ ናይቲ ዓመት ዝመጸ ተምሃሮ ብሰንኪ ዝተፈላለየ ማሕበረ ቁጠባዊ ጸገማት ካብ ትምህርቶም ንኸይሰናኸሉ ዝግበር ሓገዝ ምዃኑ ሓላፊ እቲ ቤት ጽሕፈት ኣቶ ተኽለ ዛይድ ሓቢሩ። ሓገዝ ዝተገብረሎም ስድራ ቤታት ኣብ ዝሃብዎ ርእይቶ፣ መንግስቲ ጸገሞም ተገንዚቡ ንዝገበረሎም ቀጻሊ ምድጋፍ ኣመስጊኖም። ኣባላት ኩባንያ መጓዓዝያ ሓራት ብዝትካእ ደም ዘይትትካእ ህይወት ንምድሓን ብዝወሰድዎ ተበግሶ ብትካል ደረጃ ንኻልኣይ ግዜ ደም ለጊሶም። ንሳቶም ብ14 መስከረም ናብ ባንክ ደም ብምምጻእ 44 ከረጺት ደም ከም ዝለገሱ ካብ ሃገራዊ ባንክ ደም ዝተረኽበ ሓበሬታ ኣፍሊጡ። እቲ ብቐጻሊ ዝካየድ ዘሎ ጎስጓሳት ኣብ ምብራኽ ኣፍልጦን ንቕሓትን ሕብረተሰብ ዓቢ ተራ ከም ዘለዎ ዝሓበረ ሓላፊ ምምሕዳር ኩባንያ መጓዓዝያ ሓራት ኣቶ ሙሴ ገዛኢ፣ ልግሲ ደም ጻውዒት ዘየድልዮ ከም ባህሊ ክሰርጽ ዝግብኦ ሰናይ ዜግነታዊ ተግባር ምዃኑ ገሊጹ። እዞም ብእኩብ ዝለገሱ ኣባላት ኣቐዲሞም ብውልቂ ክልግሱ ዝጸንሑ ከም ዝርከብዎም ዝሓበሩ ኣባላት እቲ ኩባንያ፣ ብትካል ደረጃ ተጠርኒፎም ዝገበርዎ ወለንታዊ ልግሲ ደም ኣብ መጻኢ እውን ክቕጽልዎ ምዃኖም ኣፍሊጦም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ ምስ ንሰግር፣ ቀዳማይ ሚኒስተር እስራኤል ናፍታሊ በነት ትማሊ 13 መስከረም ኣብ ሻርም ኣሸክ ግብጺ ምስ ፕረዚደንት ዓብዱልፋታሕ ኣልሲሲ ተራኺቡ፣ ኣብ ምድንፋዕ ጸጥታውን ወተሃደራውን ዝምድና ክልቲኤን ሃገራት ብሓፈሻ፣ ህልው ኩነታት ዞባ ማእከላይ ምብራቕ ድማ ብቐንዱ ዘተኮረ ዝርርብ ከም ዘካየዱ ተሓቢሩ። ፕረዚደንት ኣልሲሲ ኣብ ዝሃቦ መግለጺ፣ ሃገሩ ኣብ ርእሰ ምምሕዳር ፍልስጤም ሰላምን ጸጥታን ንምርግጋጽ ንትኣትዎ ዘላ ምቕሉል ኣበርክቶ ድሕሪ ምግላጽ፣ ንኣገዳስነት ኣህጉራዊ ደገፍ ኣብቲ ዝካየድ ዘሎ ጻዕሪ ኣነጺሩ። ግብጺ ብመሰረት ፍታሕ ክልተ ሃገራት ኣብ ዞባ ማእከላይ ምብራቕ ዘላቒ ሰላም ንምርግጋጽ ንዝካየድ ጻዕሪ ከም እትድግፍ ፕረዚደንት ኣልሲሲ ኣረጋጊጹ። ቀዳማይ ሚኒስተር ናፍታሊ በነት ብወገኑ፣ ጉዳይ ወሽመጥ ቃዛ ከምኡ እውን ብመንጎኝነት ግብጺ ኣብ መንጎ እስራኤልን ዕጡቕ ምንቅስቓስ ሓማስን ዝተበጽሐ ስምምዕ ምቁራጽ ተኹሲ ዘላቕነት ንኽህልዎ ክውሰድ ኣብ ዘለዎ ስጉምትታት ብዝምልከት ምስ ፕረዚደንት ኣልሲሲ ከም እተዘራረበ ሓቢሩ። ነቲ ርክብ ድማ ኣብ መዳይ ዲፕሎማሲ፣ ጸጥታን ቁጠባን ኣብ መንጎ ክልቲኤን ሃገራት ኣብ መጻኢ ብዛዕባ ዝህሉ ዝምድናታት እምነ መሰረት ዘንበረ እዩ ክብል ገሊጽዎ። መራሒ መንግስቲ እስራኤል ኣብ ግብጺ ናይ ስራሕ ምብጻሕ ክፍጽም ኣብ ዝሓለፈ 10 ዓመታት ናይ ፈለማ ምዃኑ ጸብጻባት ይጠቕሱ። ኣብ ዝሓለፈ ወርሒ ጉንበት ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ን11 መዓልታት ዝቐጸለ ህይወት ልዕሊ 250 ሰባት ዝቐዘፈን ግጭት፣ ኣብዚ ዝሓለፈ ሳልስቲ ብዝተኻየደ ምልዋጥ መጥቃዕትታት ሮኬትን ከቢድ ብረትን ዳግማይ ከይለዓል ተሰጊኡ ከም ዘሎ ተንተንቲ ህልው ኩነታት እቲ ዞባ ስግኣቶም ይገልጹ ኣለዉ። እዚ ከምዚ ኢሉ እንከሎ፣ እስራኤል ትማሊ 13 መስከረም ኣብ ወሽመጥ ቃዛ ኣብ ልዕሊ ዝርከብ ዕላማታት ምንቅስቓስ ሓማስ ደብዳብ ነፈርቲ ድሕሪ ምክያዳ፣ ኣብ መንጎ ሰራዊት እስራኤልን ፍልስጤማዊ ምንቅስቓስን ኣብ ዝሓለፈ ወርሒ ጉንበት ዝተወልዐ ግጭት ዳግማይ ክኽሰት ከም ዝኽእል ይእመት ኣሎ። እቲ ስጉምቲ መልሰ ግብሪ ናይቲ ካብ ሓማስ ዝመጽእ ዘሎ መጥቃዕቲ ሮኬት ምዃኑ እያ እስራኤል ትገልጽ ዘላ። እስራኤል ድሕሪ እቲ ኣብ ወርሒ ጉንበት ብመንጎኝነት ግብጺ ዝተበጽሐ ስምምዕ ምቁራጽ ተኹሲ፣ ኣብቲ ወሽመጥ ንሻምናይ ግዜኣ መጥቃዕቲ ኣየር ተካይድ ከም ዘላ እዮም ጸብጻባት ዝሕብሩ። ይኹን እምበር፣ ነቲ መግለጺ ዝነጸገ ሓማስ፣ እስራኤል ኣብ ልዕሊ ዕላማታቱ ተካይዶ ዘላ ደብዳብ ዋጋ ክትከፍለሉ ምዃና የጠንቅቕ ኣሎ። በዚ ድማ ኣብ ወሽመጥ ቃዛ ሓድሽ ደበና ኲናት ኣንጸላልዩ ከም ዘሎ ናይ ቀረባ ተዓዘብቲ ይገልጹ። ብዘይ ፍቓድ መንግስቲ ሶርያ ኣብ ዝተፈላለዩ ከባቢታት እታ ሃገር ተዋፊሩ ዘሎ ባዕዳዊ ሰራዊት ቀንዲ ሽግር እታ ሃገር ምዃኑ ፕረዚደንት ሩስያ ቭላድመር ፑቲን ትማሊ 13 መስከረም ናይ ሓደ መዓልቲ ናይ ስራሕ ምብጻሕ ምስ ዝፈጸመ ፕረዚደንት ሻባር ኣልሳድ ኣብ ዘካየዶ ርክብ ሓቢሩ። ፕረዚደንት ፑቲን ኣብ መግለጺኡ፣ ብሕቡራት ሃገራት ይኹን መንግስቲ ሶርያ ፍቓድ ዘይረኸበ ግዳማዊ ወተሃደራዊ ምትእትታው ንሃገራዊ ሕግታት ዝጻረር ኣብ ርእሲ ምዃኑ፣ ነታ ሃገር ናብ ቅኑዕ መንገዲ ንምምራሓ ንዝካየድ ንጥፈታትን ንዳግመ ህንጸታዊ ስርሓትን ዝዕንቅፍ ኮይኑ ከም ዘሎ ኣረዲኡ። ፕረዚደንት ባሻር ኣል ኣሳድ ዝተመርሐ መንግስቲ ሶርያ ምስ ኩሎም ፖለቲካውያን ሓይልታት እታ ሃገር ኣበጊስዎ ዘሎ ናይ ምብህሃል መድረኽ ክቕጽል ከም ዘለዎ ዝገለጸ ፕረዚደንት ፑቲን፣ እቲ ቀንዲ ረቋሒ ንሰላምን ርግኣትን ሶርያ ውህደት ኩሎም ወገናት ምዃኑ ኣስሚሩሉ። ፕረዚደንት ባሻር ኣል ኣሳድ ብወገኑ፣ ሩስያ ካብ 2015 ኣብ ጎኒ ሃገሩ ኮይና ንኣንጻር ሽበራዊ ምንቅስቓሳት ንዘካየደቶ ኣበርክቶ ድሕሪ ምምስጋን፣ ኣብ ቀረብ መሰረታዊ ጠለባት፣ ምክልኻል ለበዳ ኮቪድ-19፣ ምርግጋጽ ትግባረ ኣህጉራዊ ሕግታትን ንዝገበረቶ ደገፍ ሞጒሱ። ብፕረዚደንት ባሻር ኣል ኣሳድ ዝምራሕ መንግስቲ ሶርያ ብደገፍ ሩስያ ንልዕሊ 90 ሚእታዊት ካብ ጠቕላላ ስፍሓት እታ ሃገር ተቖጻጺሩ ከም ዘሎ እዩ ዝግለጽ። ኣሜሪካ ኣብ ቀንዲ ማእከላት ዕደና ነዳዲ ሶርያ ዝኾና ከባቢታት ሰራዊት ኣስፊራ ትርከብ። ቱርኪ ብወገና ናብቲ ቀንዲ ተቓወምቲ ሓይልታት ሶርያ ዓሪዶምሉ ዘለዉ ከባቢታት ሰራዊት ከም ዘዋፈረትን ሰፊሕ ክፋል ሶርያ ጎቢጣ ከም ዘላን እዩ ዝግለጽ። ላዕለዎት ወከልቲ ጃፓን፣ ኣሜሪካን ደቡብ ኮርያን ሎሚ 14 መስከረም ኣብ ከተማ ቶክዮ ጃፓን ተራኺቦም፣ ኒኩለሳውን መደባት ሰሜን ኮርያን ኣማዕቢላቶ ዘላ ሚሳይላትን ብሓፈሻ፣ ብ11ን 12ን መስከረም ዘካየደቶ ናይ ነዊሕ ርሕቀት ክሩዝ ሚሳይል ፈተነ ድማ ብቐንዱ ኣመልኪቶም ተዘትዮም። እቶም ወከልቲ ነዚ ርክብ እዚ ከም ዘካየዱ ዝቃላሕ ዘሎ፣ ሰሜን ኮርያ ዘካየደቶ ፈተነ ሚሳይላት ኒኩለሳዊ ኣጽዋር ክዋደደሉ ከም ዝኽእል ዝእምት ትንታነታት ብክኢላታት እቲ ዓውዲ ኣብ ዝወሃበሉ ዘሎ እዋን እዩ። ላዕለዋይ ተጸዋዒ መንግስቲ ኣሜሪካ ኣብ ጉዳይ ሰሜን ኮርያ ሱን ኪም ኣብ ዝሃቦ ጋዜጣዊ መግለጺ፣ ሰሜን ኮርያ ዘካየደቶ ፈተነ ንኣገዳስነት ጥቡቕ ርክብን ምትሕብባርን ሰለስቲኤን ሃገራት ዘጉልሐ ምዃኑ ሓቢሩ። እቲ ላዕለዋይ ተጸዋዒ ኣብ መግለጺኡ፣ ኣሜሪካ ንዘሎ ፍልልያት ብዲፕሎማስያዊ ምብህሃል ንምፍትሑ ዘለዋ ቅሩብነት እዩ ገሊጹ። ሰለስቲኤን ሃገራት ነቲ ኣብ እዋን ምምሕዳር ዶናልድ ትራምፕ ተበጊሱ ነዊሕ ከይሰጎመ ዝተኾልፈ ዲፕሎማስያዊ ጻዕሪ ንምብርባር ኣብ ዘኽእል ሜላታት ክዝትያ ምጽንሐን እዮም ጸብጻባት ዝሕብሩ። እንተኾነ ግን፣ መንግስቲ ሰሜን ኮርያ፣ ኣሜሪካን ደቡብ ኮርያን ኣብ ወሰናስን ሃገሩ ዘካየድኦ ወተሃደራዊ ልምምዳት እናቐጸለ ኣብ ልዕሊ ሃገሩ ጸኒዑ ዘሎ እገዳታት ከይተላዕለን ምስ ኣሜሪካ ኣብ ዲፕሎማስያዊ ዘተ ክኣቱ ከም ዘይኮነ እዩ ብተደጋጋሚ ክገልጽ ጸኒሑ። ኣብ ዝመጽእ ቀረባ ዓመታት ብሰንኪ ሳዕቤናት ክሊማዊ ነውጺ ብደረጃ ዓለም ኣስታት ርብዒ ሚልዮን ሰባት ካብ ኣባይቶም ክመዛበሉ ከም ዝኽእሉ ዓለማዊ ባንክ ኣሚቱ። ክሊማዊ ምምዝባል ዝጠንቁ ምንቁልቋል እቶት ሕርሻ፣ ዋሕዲ ማይን ምልኣት ማያዊ ኣካላትን ገለ ካብቶም ነቲ ነውጺ ከኸትሉ ዝኽእሉ ሳዕቤናት ምዃኖም ዓለማዊ ባንክ ሓቢሩ። ምብራቕ ኤውሮጳ፣ ማእከላይን ሰሜን ኤስያ፣ ሰሜን ኣፍሪቃን ሰፊሕ ክፋል ዞባ ፓሲፊክን በቲ ተርእዮ ዝያዳ ክህሰዩ ከም ዝኽእሉ እቲ ባንክ ኣብ ጸብጻቡ ኣስፊርዎ ኣሎ። ብቁጠባ ዘይማዕበላ ሃገራት ሕልፊ ካልኦት ብሳዕቤናት ክሊማዊ ነውጺ ክጥቅዓ ከም ዝኽእላ እውን ዓለማዊ ባንክ ኣፍሊጡ። ደረጃ ዓለም ዝኽሰት ዘሎ ተደጋጋሚ ሓደጋታት ባርዕ መሮር፣ ዕልቕልቕ፣ ማዕበላዊ ዋዕን ካልእ ተፈጥሮኣዊ ሓደጋታትን ሳዕቤናት ናይቲ እናወሰኸ ዝመጽእ ዘሎ ክሊማዊ ነውጺ ምዃኑ ጸብጻባት የረድኡ። ብቁጠባ ዝበልጸጋ ሃገራት ዓለም ቀንዲ ጠንቂ ክሊማዊ ምምዝባል ኮይነን ምህላወን ዝገለጹ ክኢላታት ኣከባቢ፣ ንምግትኡ ዝጥቀስ ተበግሶታት ይወስዳ ከም ዘየለዋ እዮም ዝወቕሱ። መንነቶም ዘይተነጸረ ዕጡቓት ኣብዚ ሳልስቲ እዚ ኣብ ማእከላይ ሸነኽ ናይጀርያ ኣብ ዝርከብ ቤት ማእሰርቲ ብዘካየድዎ መጥቃዕቲ ልዕሊ 240 እሱራት ከም ዘምለጡ ካብቲ ኣከባቢ ዝተፈነወ ዜና ኣረዲኡ። ኣብ መንጎ እቶም ዕጡቓትን ሓይልታት ጸጥታን ናይጀርያ ብዝተኻየደ ምልዋጥ ተኹሲ ዛጊት ቁጽሮም ዘይተነጸረ ሰባት ከም ተቐትሉ እውን ይቃላሕ ኣሎ። መንግስቲ ናይጀርያ ነቶም ዘምለጡ እሱራት ዳግማይ ንምሓዝ ሰፊሕ ስርሒት ክካየድ ብምእዛዝ ህዝቢ ምትሕብባሩ ክሕይል ጸዊዑ ኣሎ። እቲ ኣጋጣሚ ኣብ ማእከላይ ሸነኽ ናይጀርያ ንዝጸንሐ ጸጥታዊ ዘይምርግጋእ መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ጸጥታዊ ኩነታት ምዕራብ ኣፍሪቃዊት ሃገር ናይጀርያ በብእዋኑ እናንቆልቆለ ይመጽእ ከም ዘሎ እዮም ምስቲ ከባቢ ቅርበት ዘለዎም ወገናት ዝሕብሩ። ንሰዓት ዝተዳለወ ዜናዊ መሰናድኦና ንምዝዛም ቀንዲ ርእሰ ዜና ክንደግም። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ጨንፈር ሃብቲ እንስሳ ዞባ ማእከል ጥዕና ጥሪት ብምውሓስ ምህርተን ንምስሳን ይሰርሕ ኣሎ። ኣብ ንኡስ ዞባ ተሰነይ ብርሰት ኣግራብ ንምቁጽጻር ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ፕረዚደንት ግብጽን ቀዳማይ ሚኒስተር እስራኤልን ኣብ ህልው ኩነታት ርእሰ ምምሕዳር ፍልስጤም ዘተኮረ ዝርርብ ኣካይዶም። ኣብ ሶርያ ተዋፊሩ ዘሎ ባዕዳዊ ሰራዊት ቀንዲ ሽግር እታ ሃገር ምዃኑ ፕረዚደንት ቭላድሚር ፑቲን ገሊጹ። ላዕለዎት ወከልቲ ጃፓን፣ ኣሜሪካን ደቡብ ኮርያን ኒውክለሳዊ መደባት ሰሜን ኮርያ ኣመልኪቶም ተዘራሪቦም። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ ምሸት።